أبيمان أملاك نمقمات توهيبنا بكل منفسه بركة تباريخنا إنا هاللويا بكريستوس بملؤ بركة تباريخنا إنا هاللويا بتملأت زغنا كريستوس تباريخنا لنا هاللويا نايزل العالم هو ترخيبنا لنا هاللويا أبرهان آتنا لنا هاللويا أب كبر آتنا لنا هاللويا أب سجى أملاك أب منجست أملاك آتنا لنا هاللويا زكاة كابون بوني زغنا مخبرنا عويخنا هاللويا يسوع هاللويا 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 اسكب مسغانا فسوسو هاللويا نتي هاللويا نابقدرستي قدسان زبصعنا ابو እና መስገንኩም ተጻሒፉ ንሱ ካብ ስልጣን ጸልማት ዘውጻና ሃሌሉያ ኣብ መንግስት ፍቅር ወድኻ ዘእተወና ሃሌሉያ ሃሌሉያ ኣሕዋት ኣብ ክብሪና ዘለና ኣብ ጸጋይና ዘለና ኣብ ውሽጥ ክርስቶስ ኢና ዘለና ኣብ ውሽጥ መንግስት ኣምላኽ ኢና ዘለና ሃሌሉያ ጨናፍር ክርስቶስ ማህደር መንፈስ ቅዱስ Thank you Lord Jesus hallelujah hallelujah አዋተ ጨናፍር ክርስቶስ ኢና hallelujah አካል ክርስቶስ ኢና ማህደር መንፈስ ቅዱስ ኢና hallelujah ህዝብ አምላክ ጥሪት አምላክ ደቂ ዓደም ንቅዱሳን እንበር አጋይሽን መጻተኛታትን አይኮንና ስም ይባረክ ሃሌሉያ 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 ኢየሱስ እስኪ نتام مسقل قرانيو استحردلنا ገንሸ بدمو زعدገና نبوها መንግስትን ካህናትን ኮንስ ገበረና ህይወት ዝሃበና እስኪ ጣቃይትን እልልታን ሃሌሉያ ኢየሱስ ሃሌሉያ ነትስተበጀወና እግዚአብሔር ይግቦ ስለዝሆነ አድሂንና ስለዝሆነ አታ ያዕቆብ እትዝፈጠረካ እስራኤል ድማ እትዝደኮነካ እግዚአብሔር ከምዚብል ተበጂየካ እሞ አይትፍራ ኢየሱስ ተበጂና ካብጽዮም ተበጃው መጽ ተበጂና ምድሐና ወዲኡ ወይ ሃሌሉያ ስለዚህ ስሙ ይባረክ ሃሌሉያ ስምካ ይባረክ ጎይታ ስምካ ይባረክ ሃሌሉያ አፍኩም ክፈቱ አመስግንዎ ጸልይኻ ሃሌሉያ ኢየሱስ ጎይታ እዩ ሃሌሉያ ኢየሱስ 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 እጅጋ እንጸልይና እግዚአብሔር ይመስገን ሃሌሉያ መንፈስ ቅዱስ ነዝ ጉባኤ ክቋጣጸሮ ደመና መንፈስ ቅዱስ ነዝ ቤት ክሞላ አሜን ክብረ አምላክ ነዝ ቤት ክሞላ ሃሌሉያ ጹሪ ዝሆነ ደመና ናይ መንፈስ ቅዱስ ነዝ ቤት ክቋጣጸሮ ሃሌሉያ ጸልይ አሕዋተይ በቃ ይሰምዕ መንፈስ ቅዱስ ሃሌሉያ ንስኻ ነዝ ጉባኤ ተቆጻጸሮ ሰማያትና በመንፈስ ካይጽራ ሃሌሉያ ሐሳብና በመንፈስ ካይጽራ ሃሌሉያ ይተሐደስ ሃሌሉያ ህላውነት ካደሊና ኢና መጽና ገጽ ካደሊና ኢና መጽና በልዋ ሃሌሉያ ክብርኻ ክርአ ሃሌሉያ አፍ እግዚአብሔር ተዛሪቢ እሞ ሁሉ ስጋ ሐቢሩ ክብር እግዚአብሔር ክርእ ከም ዝተጻሕፈ እምበር ሎሚ ክብርኻ ንምርአይ ክብርኻ ንምስትምቃር ጎይታ ገጽ ካን ምርአይ ናትካ ሃሌሉያ መልክዕ ናትካ ጽባቐ ንምርአይ ጎይታ ሃሌሉያ መጽና ኣለና ንህዝብኻ መጽሎ ቅድሚኻ ጎይታ ሃሌሉያ ናኻ ጸሚ ናኻ ደሊ ሃሌሉያ ጎይታ የስ በልወስከ ሃሌሉያ
هاللويا هلاونتك أصابعك ناتك منفس ناتك هلونا نزبيت يقاطعصر هاللويا قويتا هاللويا سخانت مسيخا يستعملنا هاللويا ناتك هلاونت يزدل ندل زلنا قويتا هاللويا أب هلاونتك إنا ندل زلنا قويتا هاللويا سلازي ناتك خبري نزبيت يملا أيوه دمنا منفس قدس نزبيت يملا أيوه نفس وقفنا خنتنكف باخا قويتا هاللويا نفس وقف بخبر قدسك خنتسقب قويتا هاللويا بناتك هلاونت قويتا خنسراسر قويتا هاللويا صلي لنا قويتا ناتك هلاونت نافق لنا قويتا كابزلون العلي شو عدت أسف خبزح نصلي لنا قويتا هاللويا لو تزمت ناتك هلاونت قويتا نقرات زفتح أب هلاونت كاي قويتا مفواز زخون أب هلاونت كاي نفسات زدحنا أب هلاونت كاي قويتا منفس قدوس ناي كبر نقص أتو هاللويا أتم من قاننتي رسخ ما تحطو هاللويا كبر نقص أتو هاللويا رادوشي برادا بادا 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 يسوس يسوس هاللويا ويتا منفس قدوس هاللويا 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 بخبري أتو زقويتا هاللويا بخبري إتوز منفس قدس هاللويا سقى أملاخ شح اللي يفسس نابز بيت هاللويا هلاونت منفس قدس يفسس نابز بيت هاللويا نزا زلا بيت كابو كلها يملأ نزا بزلو كل حزب خاي تنكف يملأ هاللويا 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 يس ويتا نصلي لنا هاللويا باسم يسوع كريستوس لومي مساخا متنخاف يكون هاللويا زفر كبرخا متنكاف كون لوم نصلي لنا قيتا مصينا خنكيد بصحنا تساليمنا خنكيد زيكونس مساخا تناخفنا نعخا رينا قيتا هاللويا نعخا امسكنا قيتا نسخا بخبرخا دحسيسكا قيتا هاللويا كتسراسرنا قيتا تخيليها هاللويا منفس قدس هاللويا تخيليها كتنكف تغيليها منفس قدس هاللويا دليت كان سمعت كان يما هاللويا نزنعها دليز مص حزبها قويتا هاللويا منفس كا ختفسلو يصللو هاللويا نزغو باز بخبر ختمولو يصللو قويتا هاللويا يسوع قبر دمكا صعدكاين زترخاين حزبي ما قويتا هاللويا كبر خاي جلت كبر أملاخ يجلت كبر أملاخ يجلت كبر أملاخ يورد كبر أملاخ نزبيت يملايو قويت أما أخلنا يخبر سمو أما أخلنا يلعل يبل صندق علامانا قويت اللعل يبل سمو أبزبيت اللعل يبل كبروا أبزبيت يملا هاللويا زد هسس كبري يورد بلا الله هاللويا كم تمسيخ كم مسفتاوي زرار بزنبر مسوم الزراب يكون هاللويا باسم يسوع كريستوس هاللويا قويتا هاللويا تخيليها باسم يسوع كريستوس قويتا سلت سمعنا نمسكنك لنا بهاغها نفقت كان بس حزب خاي مو قويتا نمسكنك لنا بركت كان هلاونت كان منفس كان نزبيت كتفصل يا خمو نمسكنك لنا زحطو زملاس حطو سلازلو زفوس حمام سلازلو زلوت سب سلازلو زفوس لب سلازلو باخا نمسكنك لنا هللو مصننع سلازخون قويتا هللو مبرتع سلازخون حيل معتاق سلازخون باخا نمسكنك لنا سمكا بينو العل سلازبل ابز بيت نمسكنك لنا قويتا باسم يسوع كريستوس اغزابير ابو بتزاد حنكنا نذهب كنا نودخا نحنا غابو مليسنا باسمو نمسكنك لنا هللو كم تعمشتو كل مسكانا كبرن نباخا يتو قويتا هاللويا بينها أبز بيت زلعل بل هاللويا سمكا بينو أبز بيت زلعل بل هاللويا كبرها بينو أبز بيت زلعل بل هاللويا ناتكا هرن بينو أبز بيت زلعل بل هاللويا ناتكا هلاونت بينو أبز بيت يجزاء هاللويا ناتكا سم بينو أبز بيت يجزاء بل الله بيسوع كريستوس نقال أفنا سلزنا كايا قويتا هاللويا نمخرنا سلزنا كايا قويتا هاللويا باسم يسوع كريستوس نمسكنك لنا
ስለስተረኸብ ካልና ሃሌሉያ በስም ኢየሱስ ክርስቶስ ነመስግነካ ኣለና ሃሌሉያ ስለ ጸጋኻ ስለ ምሕረትካ ስለ ህላውነትካ ሁሉ በስም ኢየሱስ ነመስግነካ ኣለና መዘምራን ክድግፎም በጸጋኻ በመንፈስካ ክድግፎም እግዚአብሔር አቦ ነጥብቃል ዝገልግል ክድግፍ እግዚአብሔር አቦ ሃሌሉያ ሐሳቦም ሁሉ ንስኻ ሃሌሉያ ክድግፍ ካብኦም ከም ዘይኮነ ፈሊጦም እግዚአብሔር አቦ እንታይ ከም ዝብሉ እኳ እንተ ዘይፈለጡ መንፈስ ቅዱስ በከናፍሮም ጌርካ ከም ትዛረብ ፈሊጦም ብትብዓት ኣብ ቅድሜኻ ክቆሙ በስም ኢየሱስ ጽልለኹ ሃሌሉያ እንታይ ከም ዝብሉ እንታይ ከም ዝዝምሩ እኳ እንተ ዘይፈለጡ ንስኻ ግና ኣብኦም ከንካ ከተዘምሮም ኢኻ ሞ የመስግነካ ነትዛረብ ቃልካ እግዚአብሔር ቃልካ ስለተወ የመስግነካ ለሁሉ አገልግሎትና ስለዝባረክካ ተመስገን በስም ኢየሱስ ሃሌሉያ በመዝሙር ከነገልግሎ ኢናና አምላክና ሃሌሉያ ህላውነትካዩ ንዓይ ህይወተይ ምህላውነትካ ሰይፍ ሓበነይ ህላውነትካዩ ንዓይ ህይወተይ ምህላውነትካ ሰይፍ ሓበነይ ትርከበሉ እጋበዛሎ መልአት በሁሉ ሃብቲ መንፈስካ ዝርከበሉ እጋበዛሎ መልአት በሁሉ ህላውነትካዩ ንዓይ ህይወተይ ምህላውነትካ ሰይፍ ሓበነይ ንዓይ ህይወተይ ምህላውነትካ ሰይፍ ሓበነይ ኣብቲ ኢየሱሰይ ትርከበሉ እጋበዛሎ መልአት በሁሉ ኣብቲ መንፈስካ ዝርከበሉ እጋበዛሎ መልአት በሁሉ ኣብቲ ኢየሱሰይ ትርከበሉ እጋበዛሎ መልአት በሁሉ ኣብቲ መንፈስካ ዝርከበሉ እጋበዛሎ መልአት በሁሉ ሃሌሉያ ኢየሱስ ሃሌሉያ ሃሌሉያ ኢየሱስ ሃሌሉያ ኣብ ኢየሱስ እጋበዛሎ ኣብቲ ምሱ ዘለዎ ሃሌሉያ ኩሉ ኣሎ ኣብኡ መንፈስ ዘሎ ሃሌሉያ ኢየሱስ ሃሌሉያ ሰጌታ ከነመስግኖ ኢናና አምላክ ነዚ አምልኽካ ዘይጽገብ ዘሚርካ ዘይጽገብ ሃሌሉያ ለይቲ ምስ መዓልቲ ውዒልካ ምስኡ ዘይጽገብ ምግቢ በሊዕካ ትጸግቦ ኢኻ ሃሌሉያ ናይ ኢየሱስ ግን ኣይጽገብን እዩ ናይ አምላኽና ግን ኣይጽገብን እዩ ሃሌሉያ ከነመስግኖ ኢናና አምላክ ድሌትና ኢልና ክንዝምሪና ሃሌሉያ ሃሌሉያ ድሌተይሲ ምሳኻ ምዃን እዩ ልበይ ዝደልዮ ንዓኻ ጥራይ እዩ ድሌተይሲ ንበሎ እንታይ ኢኻ ትደሊ እንታይ ኢኻ ትደሊ ሃሌሉያ ምሳኻ ምዃን እዩ ልበይ ዝደልዮ ንዓኻ ጥራይ እዩ ከም ጢራት የብልና ነፍሲ ከም ጢራት ዝናፍቕ ዓይንኻ ሃሌሉያ
Lord.
كنملخ إنا أين تقبنينا أملخنا تزمركو أي تقبنينا خنبلينا هاللويا نلعلين تتأمتنا هاللويا زفتر منيو نمدرن تتأمتنا زفتر منيو هاللويا سوي هاللويا إيسوس يفتاري نخلو زفتر نتندنقو بك أنا زمدرتاتسي تدنقو اندادنا كيخيد من يفتير وخا نبل من يفتير وزي إذا تسمني زقبرو هاللويا هاللويا نلعلي تتأمتكو سمايات كبري إدكايو نمدري تتأمتكو مدري ون كبري إدكايا نلعلي تتأمتكو سمايات كبري إدكايو نمدري تتأمتكو مدري ون كبري إدكايا الزابير عابي الزابير عابي الزابير عابي الزابير هاللويا ما ودادر تزيبلو سيس هاللويا
Come
هاللويا لعنه كل يسوع يسوع لعنه كله كل زلعله هاللويا لعلي مزموري لعلي آلاتي لعلي لعلي حسباتي لعلي مزموري لعلي آلاتي لعلي لعلي حسباتي لعلي مزموري لعلي مزموري اسكنبل لعلي كله لعلي كله اسكنبل هاللويا فزقينا اسكين እግዚአብሔር نመስግነው لعل كله يخاس كنبلو اسك افوز ملالو سبمني لعل كله مخان زتردئ افوز ملالو ኢየሱስ اسك بعلتنا بتاقعدنا نتلعل كله زخونه نتلعل كله زخونه لعلو كله فتي داوي زرقع كله يسوس لعلو كله فتي داوي زرقع كله يسوس لعلو كله اسكي داونا فتينا نزرقع لعلو كله يخانا بلو لعلو كله يخا لعلو كنتاتا يخا لعلو مرده يخا لعلو حسابه يخا لعلو زمنه يخا لعلو تولده يخا لعلو كله يخا لعلو كله فتي داوي زرقع كلك لعلو كله يخا بالعلي يخا ما نميلن نسخا لعلو كله يخا حلقنت سلطانات كله ابتي حدا خايب نسخا كن نسخا يخا نسخا كن نسخا يخا اسك املوخنا تاعيدنا عللتنا نتخبور هاللويا لعلو كله يسوس لعلو كله اتفتي زنقسكو يسوس لعلو كله بمرج ايز قبركو يسوس لعلو كله اتبخنداي زحلف الله يسوس لعلو كله مزنا يبلون مودادرتو يبلون تاريخ يصحفون امرو يصحفون حساب سبا يصحفون يسوس لعلو كله لعلو كله عدل رخيبنا نعو لعلو كلنا خنبلو بملو حيلنا بملو نفسنا بملو كلتنا لعلو كله لعلو كله نحقوس بأخا سكن بلو نحقوس بأخا نحقوس نعخا بمركبي يحقوس هللويا كابزن العلي يقبو سجدت يقبو كبري يقبو
ስለ መንፈስካ ነመስግነካ በዝ መንፈስ ዘኸለና ኸዓ ስለ ምድርና ንጸልይ ስለ ህዝብና ንጸልይ ስለ ታተወለድናላ ምድሪ ንጸልይ ናይ ክብሪ ንጉስ ብምድሪ ይሕለፍ ንበሎ ታጥዑም ኢየሱስ ብምድሪ ይሕለፍ ብዙሓት ዘጨንቁ ገዛእት ዘለው ንስኻ ግን ቀንበርካ ፎኪስ እዩ ኣርዑትካ ፎኪስ እዩ ንዓና ብህዝበይ بهزبنا حلف بهاجرنا حلف مدرنا نعخات متشا نقص كبري نمدرنا نزوعكا نمدرنا حلف نبلكا نسقى يخا رهوا نسقى يخا كسانات نسقى يخا سلام نسقى يخا متننا نسقى يخا بصبوق تملئ نمدري نسقى يخا بصبوق نجر تسلما نمدري أبو نعخا مدرنا حلفنا نهب نمدرنا قد ذكرى نمدرنا قد حلف نمدرنا قد أتأنانعا نمدرنا قد سلما نمدرنا بخبرها قد ملا ناي مدرنا خبور كونكا كترى زباه قنايو أنا نحواتين نبت أقاز فانكا بز معالت زن قرب يسوس أم مدرنا مزنا يبلكان نام مدرنا نعان بلكا نقوات ركا نام مدرنا نقوات ركا سلطوني خا نقوات ركا سلت سمعنا سلا كل نجرنا مسكنكا آمين يسوع قويتايو يسوع قويتايو كما يحضركم كما يكأنيكم دمتهم ما يسمعن سكي عويلنا زيابير يمسكن قاشان نحراليو حدي سب ويلكام كنبلو إذا نايز محبرزي اللي ما ديو كاشان نحرالينا ويلكام كنبل كل جزء نقبرو نجاريو كاشان نحراليو كاشان نقبل زتجايش الناس بنحراليو حراي حفتي كابي متيخي شمكن أي سماعكن حق زوا كابس مرام من قبل ماكدا كابس مرا ويلكم ماكدا حفتي كل سب شم كفليت ولا حجي بقى باكل كراخبكن سلام كبلكن يقلليو وعبد حمد اخي زيابير تبارك يكون قال غاشا نحراليو غاشا كم ماكدا كابس مرا زمصه زحفرن تليو قال غاشا لنا زيابير يبارك سلازي نماكدان نمزخ خارن زاكل برنامجنا دقيمة خزاربي ربع كاب ساعة شو دشت الجمر ناي ونجيل أقل قلوتان لنا قدامون كاب ساعة 4 كاب ساعة 7 ناي صلوتن ناي كلام الله نجزيله سنبت كم تري وصل است برنامجات لنا أبزت عملنا خدمة 9 10 عدم فرقان ساعات حمشته كمت تدقى كفوتيو زيابير يمسكن يسوع قويتاي كمون سمونا ومدباتنا خمسة لنا بزوم زكايدونا لنا سلزي أبو خد حبروخا بتكريستيان تعدم كبري نعملاخ يخون يسوع قويتاي إذا قنيات زي باستر موسى ببزح نجاري مهرنا له أزي صبوك قنياتيو زيابير تبارك يكون إذا قنيات زي نايم تاي قنياتيو سبالو ديب زكذا نمني أناونس زكبر زلهم إذا قنيات زي نايم تاي قنياتيو اسكي بز زلهم نايم تاي قنياتيو بز زلهم نايم تاي قنياتيو بزيات رح زلهم نايم تاي قنياتيو بز زلهم نايم تاي قنياتيو كوير نايم تاي قنياتيو ناي ونجيل قنياتيو እግዚአብሔር ዝተባረከ ይኹን ዕድል ስለ ዝሃበና እስኪ እግዚአብሔር ክብርን ሃቦ ኢየሱስ ጎይታ እዩ ኢየሱስ ጎይታ እዩ እግዚአብሔር ዝተባረከ ይኹን ተዝተማሃርናዮ ሕድር ለና ኩላትና ተልእኾ ለና ኩላትና ኣብ ቅድሜና ዝጽበየና ኣኽሊል ኣሎ እግዚአብሔር ዝተባረከ ይኹን ስለዚህ ኩላትና እስኪ ልብና ሕዝ ነብልሞ حر باستر موسى دغملنا خون قبل بي حضر لني اسكمو بالحواتي قبل بي حضر لني قبل بي تلو خلني بزعبا دك حزبي تلو خلني بزعبا حواتي تلو خلني بزعباتهم زطفو تلو خلني امين نلبنا እግዚአብሔር ይደርኮ
نلبنا እግዚአብሔር ይምላእዮ እዚ እኮ ሕዋተይ ንጉሳዊ ትእዛዝ አሜን ናይቲ ንጉስ ትእዛዝ እኮ እዩ ናይ ቀሺ ሙሴ አይኮነን ናታይ አይኮነን ናይ ካልእ ሰውና አይኮነን ናይቲ ንጉስ ተልእኾ እዩ ንተልእኾ ከዓ ኩላትና እዙዛት ክንከውን ይግባአና እዩ ኣብ ጥቃና ዘሎ ሰብሲ ክንነግር ይግባአና እዩ ስለዚህ ዝቅንያት እዚ ናይ ወንጌል ቅነ እዩ ጽቡቅ ቅንያት ቀኒና ኣሎ ናይ ጾምን ጸሎትን ግዜ ሕጁን አማእከልና ብጾምን ብጸሎትን ናይ ገዛ ርስና እንዳገበርናዮ ንወስኽ ንሰባት ከዓ ንመስክር እግዚአብሔር ዝተባረከ ይኹን ስለዚህ ሕዋትና ከዝሩዋ አሸር ድሓር ከዝሩልና የመ ኣብ ጥቃና ንዘሎ ሰብ እንምስክረሉ ሰብ መሊና ንህቦ ወረቀት ክውሃበና እዩ እግዚአብሔር ዝተባረከ ይኹን ኢየሱስ ጎይታ እዩ እዚያ እንድሕሪለ ንኦገስት 21 ካብ ከተማ ወጢና ናይ ሪትሪት ወይ ከዓ ካምፒንግ መዓልቲ በት መዓልቲ ኣብዚ ቦታ እዚ ኣኼባ ኣይከልወናኒ ኣብዚ ቦታ እዚ ኣይንእከብኒና ማለት እዩ ኦገስት 21 ካብ ሎም መዓንቲ ክልተ ሰሙን ዝኸውን ዘሎ ማለት እዩ ስለዚ ሰንበት መዓልቲ ካብ ከተማ ወፃኢ ሪትሪት ካምፒንግ ክንከይዲና ኣብኡ ኢና ንውዕል ስለዚ ኩላትና ኣብ ቫይበር ሊንክ ኣብኡ ሽምና ክንምዝገብ መጠን ሰብና ክንፈልጥ መጠን ትንምገቦ ክንፈልጥ መጠን ካልእ ነገርን ኩሉ ነገር መታን ክንፈልጥ ኣብቲ ቫይበር ክንምዝገብ ሓደራ ክብለኩም ይደሊ ስለዚ ኦገስት 21 ኣብዚ ቦታ እዚ እንታይ የለን ኢለ ኣኼባ የለን ሪትሪት ወይ ከዓ ካምፒንግ ካብ ከተማ ወፃኢ ክንገብር ኢና ኢየሱስ ጎይታ እዩ ክብሪ ንኣምላኽ ይኹን ናይ መወዳእታ ዘለኒ መተንባህታ ጽቡቕ ዜና ወይ ከዓ ብስራት እዩ እግዚአብሔር ዝተባረከ ይኹን መርዓ ኣለና ኢየሱስ ጎይታ እዩ መርዓ ኣለና እቶም ዝተመርዓኹም ጽቡቕ ጌርኩም ኣጣቕዑ ብብዙሕ ጸሎት ኢኹም ተመሪዕኹም ጽቡቕ ጌርና ነጣቕዕ እግዚአብሔር ይባረክ ኢየሱስ ጎይታ እዩ አሜን ሓውና ሙሴን ሓፍትና ፍናንን ስነ ስርዓት ቃል ኪዳን ዝገብሩሉ ዕለት ኦገስት 13 እዩ ክብርና አምላኽ ይኹን ስለዚህ ስነ ስርዓት ቃል ኪዳን ዝገብሩሉ 10 AM እዩ ዝገብሩሉ ቦታ ኖርዝ ግሊንሞር ፓርክ ካልጋሪ እዩ እቲ ናይ ሪሰፕሽን ቦታ ከኣኒ ኣብ ሴንት ቭላድሚር ዩክሬን ኦርቶዶክስ ሶበር ቸርች ኣብ ዝቀረባና ዘሎ ቸርች እዩ ኣብ ቫይበር ክንጥቅዖ ኢና ተኣድራሻ ስለዚህ ምንም ዘጸግብ ነገር የብሉን ክብርና አምላኽ ይኹን ክብሎ ዝደለ ነገር ግን ኣለኒ ኩላትና ዕዱማት ኢና እግዚአብሔር ይመስገን ኢየሱስ ጎይታ እዩ ካልእ ክብሎ ዝደሊ ንሙሴን ንፍናንን ካባና ዘቀርብ መቅረባ ሓው ወይ ሓፍቲ የብሎምን ንሕና ኢና ቤተሰቦም ስማዓሎ ዲ ንሕና ኢና ቤተሰቦም ስለዚህ ኣብ መርዖም ኩላትና ክንመጽእ ኣብ ቃል ኪዳን ዝእሰረሉ ኣብ ሪሰፕሽን ክንመጽእ ዕዱማት ኢና ንመርዖም ንማዕርግ ክብሪ ከዓ ንኣምላኽ ንህብ ኢየሱስ ጎይታ እዩ እግዚአብሔር ዝተባረከ ይኹን ካልእ መርዓ እግዚአብሔር ክበና ክንጽሊ ይግባአና እዩ ኢየሱስ ጎይታ እዩ አሜን ኣብዛ ዓመት እዚ ሓደ መርዓ ኢና ንገብር ዘለና እግዚአብሔር ኣብ ዝመጽእ ዘሎ ዓመት ከዓ ብዙሕ ክበና ጸሎትናን ልማኖናን ይኹን ክብርና አምላኽ ይኹን መልእኽተይ ወዲኤ ፓስተር በረኸት ኣብ ማእከልና የለን ቫኬሽን ወጥኢሎ ስለዚህ ያኻ ክሕብር ይደሊ ኢየሱስ ይኽበር ስለዚህ ንሓፍትና ማኪዳ እዛ ወረቐት እዚኣ ክነባ ኢና ማለት እዩ ስልክ ቁጥራን ኢሜይላን መሊኣ ከዓ ክትበና ክብርና አምላኽ ይኹን ሕጂ መባእናን ዕሽርናን ሒዝና ንጽልየሉ እዩ ኣሸር ናብ ዝኽጽውዐ ሶም ኮይና ክንጽሊ ኢና እግዚአብሔር ይባረኽ እግዚአብሔር መስከን ኩልና ንጸሊ ስለተዝዋጻ ዕሽርን መባእን ምንጭ ሓጎስናን ሰላምናን ዝኾንካ እግዚአብሔር አቦ ነመስግነካ ኣለና ከምዝ ዝበለ ቦታ ጊዜ እግዚአብሔር አቦ ከምዝ ዝበለ መንፈስ ስለዝሃብካና ተመስገን እግዚአብሔር አቦ ስለተዝዋጻን ዝከብን መባእን ዕሽርን ድማ የመስግነካ ኩሉ ኣብቲ ንስኻ እትደልዮ መዓላ ክውዕል ይጸሊ ስለ ኩሉ ክብር ንዓኻ ይኹን ብስም ኢየሱስ አሜን
midwa nafsi Allah midwa nafsi Allah midwa nafsi Allah midwa Konanyo nay kono fatare kono kam zakhil tatsmadabo zakhil kedomanyo kam zikbar sdo ይመስገን ሳሐለፈ ጊዜ ገሬ ሐውና ይምስክረልና ኔሩ ገሬን ያዕቆብን ክልጥዮም አብዝ መጽሐፍ ቅዱስ ኮሌጅ ጂማሩለው እና ክልጥዮም አብት ክላስ መስክሩልና ኔሩ ገሬን ታይሉና አብዝ ሐለፈ ጊዜ ከምዚ ንብሎ ዘለና ሐጂ ስም ጽሂፍና ክንጽልይ ከለና ንያዕቆብ ሽሙ ጽሂፈ ንጽልየሉ ነርና ይሉ ያዕቆብ እጂ ናብ ጎይታ መጽዩ አብዝ ሐለፈ ካብቶም ተጠመቁ ተጠሚቁ ሕጂ ሓቢሩ ምስተዘጽልየሉን ዝምስክረሉን ዝነበረ ገሬ ሐውና ናይ ባይብል ኮሌጅ ድማ ይማሃሩሎ እግዚአብሔር ይመስገን ስለዚህ ጎይታ ይሰርሑ እግዚአብሔር ይባረክ ኩላትና ክንጽልይ ክንምስክር እግዚአብሔር ይባረክ እንከረጅ ገብረኩም ነዛ ወረቀት እዚያ ክትመልኡዋ ማለት እግዚአብሔር ይመስገን እጅ በቀጥታና በቃል እግዚአብሔር ከሐለፈ እግዚአብሔር ይመስገን ብዙ ሐለፈ ሰሙናት ለሰለስተ ሰሙን ዘአክል በዋናነት ካብ ግብረ ሐዋርያት በዛባ መንፈስ ቅዱስን አምዝርጋህ ወንጌል ዘተኮረ ቃል እግዚአብሔር ክንሪኢን ቀኒና ነርና ሎሚ በሐደ ሐፈሻው በዝኾነ መልእክቲ ክነጠቃለሉና እግዚአብሔር ይመስገን ጸሎትን አብ አምልኾን መንፈስ ለጸናህና ኢለ ናብተ ትምርቲ ናብተ ቃል እግዚአብሔር ከምዘለዎ ከሐለፈ እግዚአብሔር አምላክ ተመስገነ ይሁን ኢየሱስ ክርስቶስ ጎይታዩ ቁርብ ሐሩር ስለዘሎ ግን ከይትደኽሙን ክትነቁ ላይ መታን ግን ካብ ዘለኹም ወሃንሳ ብድድ ምባል ከድልየኩም ይመስለኒ ብድድ ይልኩም ናሓደ ክልተ ሰብ ሰላም እግዚአብሔር ናአኻ ይሁን ይልኩም ሰላም በሉ ለኢየሱስ ክርስቶስ ጎይታዩ ጸጋ እግዚአብሔር ምህረት እግዚአብሔር ይብዛልካ ጎይታ ኢየሱስ ይባረካ ሃሌሉያ በሉ ወስኪ እግዚአብሔር ይመስገን አሜን እንዳኸባርኩም ከፈሉ እግዚአብሔር ይመስገን እሺ እግዚአብሔር ይባረክ በማልቲ ብዙ ጊዜ ቃል እግዚአብሔር ከካፍል ከለሆ ካብ ሓደ ናይ መጽሐፍ ቅዱስ ክፍሌ ደካፍለኩም አብዝ ሐለፈ ሰሙን በዛባ ስም ጎይታና ኢየሱስ ክርስቶስ ካብ ዝበ ተፈላልየ ናይ ግብረ ሐዋርያት ክፍል ሪና ነርና ለማልቲውን ሓደ ክፍሊ መጽሐፍ ቅዱስ አይኮንኩን ሂዘመጽ የዘለሆ ግብረ ሐዋርያት ከም ዘለዎ በምርአይ ወይ ድማ አብ ባይብል ኮሌጅ ሰርቬይ ብሎ ንግብረ ሐዋርያት ሰርቬይ ወይ ድማ ዳህሳስ አይነት ክንገብሪና እጂ ንገብሮ ዳህሳስ ግን ሐፈሻዊ ዳህሳስ ደይኮነ በክልተ አንግል ወይ ድማ በክልተ አቅጣጫ በፍላይና ክንሪ በወንጌል አቅጣጫን አብቱ ወንጌል ድማ መንፈስ ቅዱስን አብ ባይብል ኮሌጅ ክንመሃር ከሎና ግብረ ሐዋርያት ገለ እንዳበሉ መጽሐፍ ዳህሳስ ሰርቬይ ክገብሩ ከለው እቲ ዕላማ ሃደዩ ሰባት መጽሐፍ ቅዱሶም ከንብቡን ከጽኖውን ከለውንሲ ሐፈሻዊ ስዕል ክህልዎም እሞ አብቲ ዲቴል ከአቱ ከለው the big picture ሂዞሞ ከኸዱ መታን ከይጠፉ መታን ወይ ድማ ብዛዕባ ምንታይ ይዛረባሎ አውራ መልእክቲ ተረዲኦም ብዝበለጸ መንገድና መጽሐፍ ቅዱሶም ከአቱ መታን ለማልቲ ግን እናተይ ዕላማ ሱጥራ ይኮነን እሞወዳዕታ እዚ አብዝ ለንቅነ ዝንጽልየሉ አብዘን ዘሐለፈ ክልተ ሰሙን ብጾም ብጸሎት ዝነቃህናሉ ጉዳይ አጸቢቅና ክንአቱ ንኡ እና ሐሰብኩ ንኡ እና ጸለኹ ብዛዕቡ እና ሐሰብኩ ነዚ ቃል እዚ ክንሪኦ ባህዝብለኒ ናይ ሰባኸይ ናይ መወዳዕታ ጎሉዝ እዩ ሰቢኹ ምስ ወደእስ ጽቡቕ ስብከት ገለ ክበሃል ጥራይ አይኮነን ጀነረስ ኮይንኩም ተይልኩሞ ዳስ ፋይን ነገር ግን ሰባኻይ
أبزي أمس يوزسبخ بتام ألتتي أسب واو كبل كن إدو ويدم ما صبق سميع كبل أيكونن ناي سباخاي ناي مودعتا قولو purpose لو ما ألتدم سكزيابير سميع بتز سما أخو قال بتز سما أخو دمس دمات عزيزس نابقل نجر كأتو كبل كله يو نايت سباخاي ميشن تفتي مزبها هذا سباخاي كزارب كله يسمع أخو هذا ما ألتي سبخ سبيخو مسود بتنقوتي سبا سلام دابلهم كلوس حانت سبيتي تمت أمو today تبلو your sermon moves me لاتو نابي إلوا أبا خلت أتلا دهري كيدا منم كيدا زاربتو أخوري أخونا اللوز هذا سبيت زيا جمرة ستينكيو قبلاني روني قليلو دهري ناي مشيت كمن دجنا مدبني روامزي مشيت كتمت خلات تسأبيو يقريتا أنتوي كتزارب النخلقسي ثانك يو قبلني روني أوفند غيرك مثلني إلوا نو أوفند يجبر كانني لاتو in fact بتامك حسب غيروني لاتو نابي إيه بحق إذا لبي عميقو نلوم قالت ترايديو قديفو ندلوس ويس نابقى لنا قري أتوندل لما قالت دما كم زبالكو خمس قالوا تيزيو بقى سمعنا سنبت سمعنا سكن كيدا يكونن سنبت كم عندنا next سنبت دما هذا كلام الاختيزنا مسينا قال نجر كنبلا يكونن أبزي أزلنا إذن سمعنا يوكال نابقى لنا قر كأتونا متانو يسوع كريستوس قويتاي يأتونا دو ينكسقسنا دو موف يكبرنا دو ناب هذا نجر بفلا يدما نزارب اللوزلنا بزعبا وانجيل يمو ننفس وكفنا نام مزرقح وانجيل ننفسات نام مرلاي أبس المات نزلوا برهان نمهب ناب سيول زخوب كوبو زلوا كاب هاوي كاب منغاغا سيول كمنت ألو متان بيسوس كريستوس ننفس وكفنا ينكسقسنا يسوس قويتايو آمين سلازي إذا علامة هزنا لما قلتي نكبر حواريات كنريوينا زبالكوهم كبر حواريات بغلت أينت أكت أينا نريو بوانجل دماز وانجل زي حواريات نوانجل يوم زرقيهم نزو وانجل زي كزرقوه كاللو دما بمنفس قدوس تدريهم منفس قدوس النامرهم منفس قدوس حيله بوهم كبر حواريات زيز نقرنا بحنتي سنتنس نقبر حواريات اسكي سمرايز قبران تيلكمني كم زي أجيرا سمرايز مقبركوا قبر حواريات اسرهن شمونتن مقرافات إذا تاريخ زيكو يزلو أم مقراف هذا جمر كبل كله كويتا تصفحيو كاب يروساليم كي توصو منفس قدوس حيل منفس قدوس كذا تقبل مقراف كلتا تتصفى تفتيمو منفس قدوس مسيوم حيل منفس تقبلوا بدهريون نزران شمونتن مقرافات بس إذا تقبلوا حيلي وانجيل زرقيهم زياكو يا قبر حواريات كالي ابن حجن قبر حواريات كم زبالكم نايزوم حواريات بمنفس قدوس تملئهم بحيل منفس قدوس وانجيل نايبزرقهم تاريخ انديو بغلت من قد نريون غالينا قداماي قبر حواريات ناي حواريات بايوغرافيو ناي حواريات ناي أقلقلوتهم تاريخيو قبر حواريات تباهلولو حواريات دقبروا نقر تتحيفولنا زلو قل نايزيهم سبات تاريخ بغمي أقداس حدوي نايزيهم سبات زيهم تاريخيو لوكاس كتحفلنا خلو very much selective بجمريا نقر ناي كلهم حواريات تاريخ يكون نسيفولنا بوانا نت كاميرا فادك ساب أسر تخلطة ناي بيتروس كاميرا فاسر سلستك إسران شمون تندما ناي باولوس نايتهم كارلو أوت
እስጢፋኖስን ፊልጶስን ድባሉ أجوكم ناب حدا نقدر بس هنا تبغى يركم تقاتلون فيليبوسن استيفانوسن مسيوم نايزيوم سبات تاريخون الله هراي كم ندجنا مراف تشعته بيتروس يمت كذا مراف أثر تغلطه ناي بيتروس نقدر تصحيفولنا الله هجي it's a biography نايزوم قداموت كريستيانات حواريات ناي أقلقلوت نقدر يوم يندا تقاتل تصحيفولنا قالوا جن بوانا الناس بتصحيفلنا زلون تايو اندهيلكم ناي منتا عينة أقلقلوتهم اندهيلكم ناي وانجيل مزرقهم دهر مرافا سرت سلسته باولوسيو دهر مرافا سر سلسته باولوس ترايو ناي كونن برناباسون مسون يرو ابت مجمريا غزي مارقوس تباهله يوحنسون نيرو دهراي دما مستفليه كا برناباس ناي باولوس نغريو تخاتاتيلو لوقاس دصيفلنا بدهريو سيلاس يمص تيموثيوسون يمص ስለዚህ ናይዚዮም ሰባት ታሪክ ይሁጂ ዚያታ ነጥበ ናብታ ኸለይት ቅድመ ምስጋሬ ናይዚዮም ሰባት ታሪክ ናይዚዮም ሰባት ናይ አገልግሎት ነገር ክጽፈልና ከሎ ግን በዋናነት ናይ አገልግሎቶም ነገር ክጽፍ ከሎ አብ ወንጌል ዘተኮረ እስጢፋኖስን ፊልጶስን አብነቱ ሰድዎ ካብ ጽር እዝመጹ ደቀንስቲዮ እቲ ክፍፍል ምግብስ አድልኦ ይግበራሎ መስበሉ አብ ግብረ ሐዋርያት ምዕራፍ 6 ነዚ ነገር እዚ ከመሐድሩ መታን ሸዓተ ሰባት መሪጾም ናና አብት ቃልን አገልግሎት ጸሎትን ክንከውኒና ነዚ ክንሐድግ ይብልናል ስለዚህ ሸዓተ ሰባት ይመረጹ ኢሎም ነዚ መሪጾም ካብቲ ዘቆምዎም ሰባት ዮም ዞም ክልተ ሰባት ናይዞም ክልተ ሰባት ታሪክ ክጻፈልና ከሎ ግን ከመይ ገሮም ትናይ ድቁና አገልግሎቶም ከም ዝፈጸሙ ደይኮነስ ናይ ወንጌል አገልግሎቶም ይተጻይፉልና አያገልግሉን ማለት እኮ አይኮነን አገልግሎም የምኮ አብተማ አዲ ግን በዛቡ ንፈልጦ ነገር ይብልናል አብ ግብረ ሐዋርያት ተጻፈ እስጢፋኖስ ከመይ ወንጌል ከም ዝሰበኸ እና ሰበኸ ድማ መስዋዕት ከም ዝኾነ ዳራይ ድማ ፊልጶስ ተንሲዩ በኃይል ወንጌል ከመይ ከም ዝሰበኸ ይዝነግረና ናይ ጳውሎስ ታሪኩን ክንመጽኸለና ማርቆስ ዮሐንስ ዝበሃል ማርቆስን ተሪናዮ ናቱ ታሪኩን በዛባ ወንጌሉ ተጻይፉልና ዘሎ ወንጌላም ምዝርጋ ጳውሎስ ብሉጽ መምህር ዲፕ ድኾኑ ናይ መጽሐፍ ቅዱስ ትምህርታት ናይ ክርስትና ትምህርታት ጳውሎስ ይዝመሃረ ጳውሎስ ይጻሐፈልና ካብ ግብረ ሐዋርያት ግን አይኮንናን ከሙ ንረኽቦ አብ ግብረ ሐዋርያት ኢንፋክት ናይ ጳውሎስ ዝበሃል ትምህርት ከማን የለንኩ ዝበዝሕ አብ ግብረ ሐዋርያት ደሎ አብ ዝሓለፈ ጊዜ ከም ዝበልኩኹም ናሐደሽቲ ዝተነግረዩ ሕጂ አብ ሓንቲ ቦታ ጥራያ ንአገልገልቲ ጳውሎስ ዝተዛረቦ ትረኽቡ እሱ ድማ አብ ግብረ ሐዋርያት ምዕራፍ 10 ካብ ኤፌሶን ንዝመጹ ሰባት ክምለስ ከሎ ናብ ኢየሩሳሌም ክሰናበቶም ከሎ ነቶም መራሕቲ ዝተዛረቦም ዘረባ አለ እሳ ንአገልገልቲ ዝተዘረበት ዘረባ ካብዚ ወጻኢ ግን ጳውሎስ ናሐደሽቲ ክዛረብ ናሐደሽቲ ክምስክር ወይ ድማ ኣብቲ ንፍርዲ ኣብ ዝመጸሉ ጊዜውን እግረ መንገዱ ህይወቱና ነገረ ኢንፋክት ነቶም ከፈርዱዎ ዝተቀመጡ ሰባት ንባዕሎም ሲ ወንጌል ከመይገሩ ከም ዝነግሮም ኢና ንርኢ እቲ ብሉጽ መምህር ምዃኑ ብሉጽ መራሂ ምዃኑ ኣብ ግብረ ሐዋርያት አይኮነን ተጻይፉልና ስለዚህ ህይወት ታሪኮም ናይ አገልግሎት ህይወት ታሪኮም እዩ ግን ኢን ዋት ሴንስ በተዘርግዎ ወንጌል በዚ አቅጣጫ የተጻፈ ከላይ ድማ ናይ ቤተ ክርስቲያን ታሪክ ግብረ ሐዋርያት ናይ ቤተ ክርስቲያን አጀማምራ ናይ ቤተ ክርስቲያን ዳህራይ ከመይና ተዘርግሐት ከም ዝኸደት አብ ኩሉ ስፍራታት ይዙ ነግረና ሕጁን ናይ ቤተ ክርስቲያን ታሪክ ክንብሎ ከለና ግን ኩሉ ናይ ቤተ ክርስቲያን ታሪክ ደይኮነ ናይ ሉቃስ ቀንድ ፎከስ እታ ቤተ ክርስቲያን ንደገ ከመይ ከም ተዘርግሐት እንበር ውሽጣዊ ጉዳያታ ብዙ አይተጻፈልና ናብነት ክልተ ቤተ ክርስቲያናት ክንርኢና ናይ ኢየሩሳሌም ቤተ ክርስቲያን መጀመሪያ ንርአያ ወንጌል ካብ ኢየሩሳሌም ይጀምሩ ታ መጀመሪያ ዘተወልደት ታ መጀመሪያ በመንፈስ ቅዱስ ዝቆመት ማህበር አብ ኢየሩሳሌም ያ እዛና ኢየሩሳሌም ማህበር ብዛዕባ ዝተጻፈልና ነገር አለ ግን ብዙ ተጻፈ ብዛዕባ ምንታዩ ወይ ድማ ተአተኩሮ ህጁን ታሪኹ ምንታዩ እንታይልኩም
ከመይጌሩ ወንጌል አባታቶም እና በዝሐ እና ተዘርገሐ ከምዝኸደዩ ተጻሒፉልና አምዕራፍ ክልተ ግብረ ሐዋርያት ምዕራፍ ክልተ ኩላቶም በሐንሳ ነበሩ ይብለና ምዕራፍ ክልተ ቁጥር 44 ዳህራይ ኩላቶም በሐንሳ ነበሩ ዘለዎም ኩሉን ብርክ ነበረ ገለ ምስበለ እታፎ ከስጁና ቤት መጽመስለኩም 40 ሸዓተን ክበጽሕ ከሎ እግዚአብሔር ድማ ዝድህኑ ሰባት አብጸጽባህ ይውስኽ ነበረ ናይታ ማህበር ውሽጣዊ ጉዳያት ደይኮነ ብዙ ተጻሒፉ ዘሎ እታ ማህበር ከመይ እና አበየት ከመይ እና ተዘርግሐት ከምዝኸደት ዩ በዋናነት ተጻሒፉልና ዘሎ ናብታ ማህበር ሰባት እና ተወሰኹ 3000 ተወሲኹም ዳህራይ ምዕራፍ 3500 ህጁን ድማ በቁጥር ዘይ ተገልጹ ብዙሃት ከም ተወሰኹ ይዝነግረና እጂ ና ኢየሩሳሌም ቤተክርስቲያን ታሪክና ነገርና ፎከስ ድገብረሉ ዘሎ ግን እታ ቤተክርስቲያን በገመይ በነፍሳት እና አበየት ከም ትኸይድ ደላይ ኢንፋክት ንቤተክርስቲያን ካብዝ ዝበልጽ ብሉጽ ታሪክ የብለ ቤተክርስቲያን ሪፖርት ትግበር እንደሕር ተባሂሉሲ ናይ ቤተክርስቲያን ቤስት ሪፖርት እዚዩ ነፍሳት እና ደሃኑ አብጸጽባህ ናብታ ማህበር እና ተወሰኹ ምኻዶም ካብዝ ዝበልጽ ዘአበየ ነገር የብላ ክብረና አምላኽና ይኹን የህዋተይ ጎይታ ኢየሱስ ክርስቶስ ክመጽኸሎስ ብዛአከብናዮ ሚሊዮን ዶላርስ ገለኳ አይድነቅን ብዝመስከርናሎምን ብዝደሃኑ ነፍሳት ግን እትዝ ተሐርደ ገንሸል ክኸብሩ ኢየሱስ ክርስቶስ ጎይታዩ ቤስት ታሪክ እንጽሕፍ እንድሕር ኮይናስ ክጻፈልና እንድሕር ኮይኑሲ ከመይ ብዙሃት ናብ መንግስት አምላኽ ከም ተወሰኹ ናይ አንጾኪያ ማህበሩን እንድህሪናያ ናይ አንጾኪያ ማህበር ቅድምና ባመኻደ አንቶ ይዝጠቀስኩዎ ናይታ ቤተክርስቲያን ታሪኩን ስለዝኾነ አድሚቅና ያኽን ከይድ ግብረ ሐዋርያት ምዕራፍ 6 ኣብ ኢየሩሳሌም ከለና ማለት እዩ አብታ ማህበር እትሽግር ምስተላዓለ ሸዓተ ሰባት ከም ዝበልኩኹም ተመሪጾም እዞም ሸዓተ ሰባት ድማ ዲያቆናት ኮይኖም ነቲ ምግቢ ብስነ ስርዓት ገይሮም ናብ ኩሉ ከም ዝበጽሕሲ መክሹር ክኾኑ መታን ተመዲቦም ህጂ in a natural መንገድ ታሪክ ተንብቡ ከለኹም what do you expect ሸዓተ ሰባት ተመሪጾም እንታይ ስለዝነበረ ዘጉሮም ረሙ ሰባት ስለዝነበሩ ሽግር ስለተፈጠረ ነቲ ሽግር ንምእባስ ነቲ ሽግር ንምሽፋን መታን ሶሉሽን ከምጽኡ መታን ቀጽሉ አብዘሎ ታሪክ ብድሕሪኡ ከምዛ አይነት ሽግር ብድሕሪኡ አይተሰምዐን እቲ ሽግር ተፈቲሑ ገለመለ ዝብሊና ክንጽበ ግን ከመይ አይኮነን ተጻሒፉ ሳቶም ተሸይሞም immediately ዘላ ጠቅስ ግን እንታይ ያመስለኩም ትብል ቃል አምላኽ ድማ ተዘርገሐ ቁጥር 7 ማለት እዩ ቁጥርቶም ደቀ መዛሙርት ኸአ ኣብ ኢየሩሳሌም አዝዩ እና በዝሐ ከደ ብዙሃት ካብ ካህናቱን ናብ እምነት መጹ ጅሪኹም ተፎከስ ናይታ ቤተክርስቲያን ታሪክና ነገርና ውሽጣዊ ጉዳይ ተፈጽሙ ዘሎ ውሽጣዊ ሽግሩ ተፈጽሙ ዘሎ ሶሉሽን ነቲ ውሽጣዊ ሽግሩን አምጽኦም ሙሉ ግን እቲ ሽግር ምስፈትውስ ናብ ትደገ ከመይ ከም ተዘርግሁ አቡዩ መሊሱ ፎከስ ድገብር ታሪክና አንጾኪያ ቤተክርስቲያኑን ክንርኢ ከሎና አንጾኪያ ቤተክርስቲያን ኣብ ግብረ ሐዋርያት ዘአበየ ታሪክ ዘለዋ አንቶ ይዝበልኩኹም ካብ 13 28 ግብረ ሐዋርያት ናይ ጳውሎስ ታሪክ እዩ ጳውሎስ ይብዋናነት ዘሎ ሰለስተ ሐዋርያዊ ጉዞ ድማ ጳውሎስ ገይሩ ቀዳማይ ካልአይ ሳልሳይ ሐዋርያዊ ጉዞ እንዳበልና ንጽብጽቦ ማለት እዩ ከመይ ገርና ጳውሎስ ሰለስተ ጊዜ ሐዋርያዊ ጉዞ ከም ዝገበረ ፈሊጥና ምዕራፍ 13 ዳራዩን ክመጻይና በኻለ አንግል በመንፈስ ቅዱስ በርናባስን ጳውሎስን ምስተፈለዩ ተላይኹም ለመጀመሪያ ጊዜ ከይዶም ድማ ወንጌል ሰቢኮም ከም እንደገና ናብ አንጾኪያ ቤተክርስቲያን ተመልሶም ንኻልአይ ጊዜ ድማ ከም እንደገና ንርአየን እስኪ ተን ሰቢኽና ዘቆምና የንማህበራት ይሉ ጳውሎስ ድማ ከም እንደገና ካብ አንጾኪያ ተበጊሶም በርናባስ ተፈልዩን ሲላስ ይዞ ኸይዱ
ሰቢቆም ድማ አገልግሎም ድማ ተመሊሶም ናብታ አንጾኪያ ቤተክርስቲያን መጽዮ ንሳልሳይ ጊዜውን ከሙይሉ ኸይዱ ማለት ነው ስለዚህ ሰለስተ ጊዜ ጳውሎስ ሐዋርያዊ ጉዞ ከገብር ከሎ መበገሲ ቤተክርስቲያኑ ከይዱ መጽዩ ሪፖርት ድገብረላ ማህበር አንጾኪያ ናይዛ ማህበር እዚያ ታሪክ ግብረ ሐዋርያት ክነግረና ከሎ ባይዘዌ መጀመሪያ ነገር እዛ አንጾኪያ ቤተክርስቲያን አብ ግብረ ሐዋርያት 10 ሀደያ ተጀሚራ ክጅመር ከላ በአል ጴጥሮስ አይጀመሩዋን በአል ዮሐንስ አይጀመሩዋን ገለ ታይትል ዘለው ሐዋርያ ወይ ገለ ነቢ ወይ ገለ አይጀመራ ካብ ኢየሩሳሌም ስደት ኮይኑ ብዝተበተኑ ደቀ መዛሙርት ያ እዛ ቤተክርስቲያን ንመጀመሪያ ጊዜ ዝቆመት እዛ ቤተክርስቲያን ድማ ዩኒክ ድገብራ ነገር ድማ ኻልንታይ መስለኩም ንመጀመሪያ ጊዜ ንሕዛብ ሰቢቆም ንጽርዓውያን ሰቢቆም ናብታ ማህበር መጽዮም ናይ አይሁድን ናይ አሕዛብን ሚክስያ ክልቲው አይነት ህዝብ ዘለዋ ማህበርያ ናይዛ ማህበር እዚኣ ታሪክን በአርክ ነግረና ከሎ ግብረ ሐዋርያት ምዕራፍ 10 ሀደ እታ ቤተክርስቲያን መስተጀመረት አብዛ ቤተክርስቲያኑን መጀመሪያ ጊዜ ደቀ መዛሙርት ክርስቲያናት ተባሂለው እንደተሰመዩ በርናባስ ናብዛ ማህበር እዚኣ መጽዩ ና በርናባስ ምስመጸ እንታይ ብለና ንሱ ምስመጸ ጸጋ አምላኽ ሪኡ ተሐጎሰ ንሱ መንፈስ ቅዱስን እምነትን ዝመልኦ ሕያዋይ ሰባይሞ በሙሉ ልቦም በጎይታ ጸኒኦም ክነብሩ መኸሮም ጃብተ ዝጀመሩዎ ነገር በርናባስ መጽዩ ድማ ናቱ ጸጋ ብናቱ ነገር ድማ ወሲኹ መኺርዎ ምብለና በደሪው እንታይ ኮይኑ again ናይ ሉቃስ አተኩሮ ረአዩ ብዙ ህዝብ ኸአ ንጎይታ ተወሰኸ እዚ ታሪክ እዚ በኢየሱስ ክርስቶስ ስም ናተይን ናይዛ ማህበርን ናይ ኩላትናን ታሪክ በኢየሱስ ስም ይኹን አብዘዝ ኸዱ ወሲት ሪኡለኹም ብዙ ህዝብ ኸአ ተወሰኸ ብዙ ህዝብ ድማ ይወሰኽ አለኹም ዶ ይወሰኽ እግዚአብሔር ይመስገን ስለዚህ ናይዛ ማህበር እዚ ታሪኩን ክነግረና ከሎስ ከመይዛ ማህበር እዚኣ ሙሳኽ አባ ኸምዝ ኾነ ብድህሪው ድማ ምዕራፍ 13 ተአንቶይ ዝበልኩኹም በርናባስን ጳውሎስን መንፈስ ቅዱስ ፈልይዎም ድማ አብ ኩሉ ከተማታት እናኸዱ ከመይ ወንጌል ከም ዝዘርጉ ይዝነግረና አብዛ ምድር እዚኣ እምበአር ብሉጽ ታሪክ እዚዩ ግብረ ሐዋርያት ክጽሕፍ ከሎ ናይዞም ሐዋርያት አገልግሎቶም ታሪኮም ክጽሕፍ ከሎ ብዛዕባ ወንጌል ድዘርግህዎ ነገራት ናይተን ቤተክርስቲያናት ታሪክ ከነግረና ከሎ ከመይ አባታቶም ነፍሳት እናበዝሁን ከመይ ወንጌል እናዘርጉን ከም ዝኸዱ ያዋተይ አብዛ ምድር እዚኣ ብዙ ጽቦ ነገራት ክንገብር ንኽእሊና አብዛ ምድር እዚኣ ድርን ከሐልፍ አብዛ ምድር እዚኣ ጥራይ ኮይኑ ድማ ክርስሳዕ ዝኽእል ነገር ከውን ንኽእል ብሉጽ ታሪክና ኮሌክቲቭሊ ከም ማህበር ብውልቅውን ንዘል ዓለም ምሳና ዝኸይድ ወንጌል ሰቢኽና ንሰባት ካብ ናይ ዘለዓለም ጥፍዓት ናብቲ ናይ ዘለዓለም ህይወት ካብ ሞት ናብ ህይወት ካብ ጸልማት ናብ ብርሃን መሰጋገሪ ምኽንያት ክንከውን ከሎና ምሳና ዝኸይድ ኣብቲ ዘለዓለም ኣብ ቅድሚ ጎይታ ንኹሉ ጊዜ ያክሊልናዮም ንኹሉ ጊዜ እናራእናዮም ወንጌል ዝነገርኩዎ ሶሙንና መጹ ስኻይኻ ምኽንያት ኮይንካኒ ክብሉና ከለው ከመይ አይነት እድሎት እግዚአብሔር አምላክ ተባረከ ይሁን ታሪክ እንድሕር ንገብራለና እንድሕር ኮይናስ ብሉጽ ታሪክ እዚዩ ይሕዋቲ ብሉጽ ታሪክ ዘለዓለም ዝኸይድ ታሪክ እግዚአብሔር ንልብ ነፍስ ወከፍና በኢየሱስ ክርስቶስ ስም ያንቀሃዮ ንልብ ነፍስ ወከፍና በጎይታ በክርስቶስ ኢየሱስ ስም የዳልዎ ንልብ ነፍስ ወከፍና ንቅድሚት ክንከይድ ወንጌል ክንሰብኽ ንሰባት ካብቲ ዝኹብ ከብሉ ዘለው ሲኦልና መንጠልና ናብ ቤቱ ናብ መንግስቱ ክነምጽመታን እግዚአብሔር ነፍስ ወከፍና በኢየሱስ ክርስቶስ ስም ይጠቀመላ አረ ይጠቀመላ ኢየሱስ ክርስቶስ ጎይታዩ እምባር ሉቃስ አብ ግብረ ሐዋርያት ናይቶም አገልገልት ሆነ
ናይታ ማህበር ታሪክ ጽሕፈልና خلص بوانነት ከመይገሮም ወንጌል ከምዝ ዘርግሁ እዩ ዝነግረና እዚ ሉቃስ ናይ ነው ዓመታት ታሪክ ባይዘወይ 33 ዓመት 40 ዓመት ድበጽሁ ንብልዎ እንተው ሓደ ግን 33 ዓመት ታሪክ ናይ በዓል ጳውሎስ ታሪክ ገይድ ከሎስ ብዙ ነገራት እኮ ይሆይኑ ዘሎ አማ ማእኸል እጅ ተቀመጠሎም ከተማታት እኮ አሎ 3 ዓመት አብ ኤፌሶን ና18 አዋርሕ አብ ቆሮንጦስ አብ ገገለ ቦታታሲ ተቀምጡሎ ግን ብዛባት ተቀምጡ ዝገበሮ ነገር ደይኮነስ ብዛባና ኸደ ወንጌል ድዘርግሖ ነገር ዮ ግን ግብረ ሐዋርያት ድጽሕፈልና ስራን ሸሞንተን ምዕራፍ ከነንብቦ ከለና ክንዱኡ ዘአክል ዓመት ድወሰዳ ይመስልዩ ናይ ሐጺር ዓመታት ታሪክ ዝመስል እቲ ፍሎ ዘለዎ በሃንሳ እናንበብና ይኹን ከይድ ከለና ብዛባት ወንጌል በቃና ነገርና ደኸይድ ካልድማ ግብረ ሐዋርያት بدم بجيرو زرد أنا نجر زقلت أنا نجر انتيلنا إزي مزرقة وانجل بحيل منفس قدوس كم زفت أموه إذا نجرن منفس قدوس النامرهم منفس قدوس حيل هيبوهم بحيل منفس قدوس كم تفت أما إذا نجرنا قلت فيلا أسر تغلط تزخون تقصتات ويدما كفلتات كنرئنا كماي منفس قدوس أب جبر حواريات مس وانجيل كم تتحازه إذا سرع ناي وانجيل كفت سموخلو بحيل منفس قدوس بمرهيد منفس قدوس بدقف منفس قدوس كم زفت سمو زرئي كنرئينا هجي مصحف قدوس كتجنصلو الدل أيبكم نيه سئلك أكلتي فخنببي توم تصحفوا سبات جن الناس صحفكم مخيدمو تحرى بجزات وكسو قداماي مسكر كخونو متان زدو حبة تسفايو زي زحال فرينا هنا مراف هذا قطر شمونته هاي المنفس قدوس كي تقبلكم كاب يروسالم كي تقولوا طبعا زي هاي لجن مستقبلكم كاب يروسالم جميركم أب يهودا سماريا كساوسن مدر مسكري كتكونيو ده هلا فجزي كم زبالكم لوكاس أب جبر حواريات نتقابت له كقمت لنا خلو جي كم ناي ماتيوس تجريت كوميشن تأزاز تراي كوينو بسم أب ولد منفس قدوس النات أمكم زعززكم كل دمنا مهاركم دك أمزامرتي جبروا وزبل كيدو زبل تأزاز تراي ديكونس أب جبر حواريات جن تسفايو منفس قدوس كتقبليهم هاي المنفس قدوس كتقبليهم سلازي أتكيدو زبل دمس تراي ديكونا أب وشتها ولا إن ناي وشتي يجرو ودلو ده تقبلكم ويتقبلوا منفسي ميشنري منفسيو زغيد منفسيو مسكر كتكونوا متان زدقف منفسيو سلازي ناب تسفى عيناتك أيريو زقرب النازلو أتتسفى دما تفسيمو مراف كلته كلاتهم تأكيبهم كلو منفس قدوس قبل لنفس وكفهم وريدو بلن دهراي كابزوح دايسبورا أيهود نبأل همسا نبأل نبي يروسالم تأكيبهم نيرو بزوح أنقاطات دخلوا كاب عالم كله زتأكبوا سبات نيرو إزهم سبات زيهم منفس قدوس مسوردهم هذا أنقاهم تزاريبهم كتر أسرت هذا لنا سب كرتيسن سب عربن بقانقانا بزعباتي أبي جبر أملاخ كزاربو نسمعهم على زيهم سبات مستأكبوا منفس قدوس مسوردهم بزعبا جبر أملاخ يوم تزاريبهم تذكروا دعاء بزفترة سبات نشمهم كتصوؤوا سماي زتنقر جنبي نسرح مسبلو እግዚአብሔር መጽዩ ቋንቋታቶም እንታይገር ወፋህ አብሉ ህጅግና ንሁላቶም ሓደ ቋንቋ ሂብዎም ተቋንቋ ድማ ንክርስቶስ ኢየሱስ ዘኽብር ንአምላኽ ዘኽብር ግብር እግዚአብሔር ድማ ዝነግር ቋንቋ ኢየሱስ ክርስቶስ ጎይታዩ እዚኦም ዝተአከቡ ሰባት ድማ ዝምሰምኡ ዳህራዩን ብድዲሉ ጴጥሮስ ብዛባት ዝኾነ ነገር ካብ ዮኤል ምዕራፍ 2 ተበጊሱ መሰበኹም 3007 ድማ ናብ መንግስት አምላኽ ተጸምቢሮ እዚ ተስፋዚ ተፈጽሙ እዚ ተስፋዚ ድማ መስተፈጸመስ for the first day መንፈስ ቅዱስ ናብዛ ምድር እዚ አዝወረደላ መዓልቲ ተፈጸመ ፍጻሜ ሰባት ዮም ዲህ
تمجمريا مالتي منفس قدوس مس ورده ኢየሱስ ይخبيرو ሰባት ድማይና መንግስት አምላክ ተጸምቢሮ ናይ መንፈስ ቅዱስ ዋና አጀንዳ ዋና ተልእኮ ዋና ዓላማ አብዛ ምድር እዚያ እዚዩ ኢየሱስ ከخبር ሰባት ድማ ካብ ጸልማት ናብ ብርሃን ካብ ሞት ናብ ህይወት ክሰብሩ መታ ካልአይ አብቲ ዋዕላ አፈራሪهم ምሽ ብፍላይ ጴጥሮስን ዮሐንስን አፈራሪهم በዚህ ስም እዚ ደጊም ከይተሰብኩ ይለም صحلف خمس رأنايو كل سبكة يكونن كليهم بز سمز خيت سبك بز سمز يمز سبك تخون نجارات فريساويان فيت أمال سلزي بز سمز يا كيت سبك لهم تدست بلني دبارة إن نجار جن تاي مسلوك حوارياتون هذا مرد سبك جرو أتي ومال زلوهم نجارات سبك جرهم فليت أمالو موداتهم كمسأي بزس مزيمو مسباخ أين حد جنينا نأملاخ دوم إزاز ويسنا أخذكم بيتروس بدري له غميلو بزس مد أخن سبغينا أجت السم بزس مزيم مسباخ دمت أو consequence الله إذا تفي وما يكونن نجر جن تاي مسلكم تردي وام دلو نحنا سقيلنا ويدما بزس مزيم مسباخ حديقنا عالم كاب تتأفع بس سمزين احنا سبيقنا أبانا زورد نجر يورد big بتعم عبيد وانا conviction يأتي وامزلو يحواتي نبي وثنا مودم تسايو أب نصرحو أب قالكو كي نسوقو عندنا نفرح ويقال غي كون عندنا نفرح زياتهم سبات كنتاي مسلكم تردي وامدلو أما زازينهم يوم نحنا سقتيلنا كتافو يوم بمزرابنا قبل لينا قال نجر كمتيو جنس better كاب نحنا سقيلنا سبات دتافوس أبانا دمتي يمسا كنسبخينا دفرح نجر يوم دقت مدلو دما كفرحو خلو دما عفوم عبيسوم قال ندهري تايبلو تفرحنا دقف كندلي كلنا كل جزء كنقبرو زقبا نجر يوم جيروم انتهي جيروم نابتهم سبهم جيروم كيدوم سأل يوم يزبلنا كفرحنا لنا نام مفررهم سي رأيلهم نام مفررهم رأي مسبلوه بتام ألتتي أزغونا نجر دقرم تدلي زي آية جن قدم يوزغونا نجر كما سأيسا عباداتهم أقدس نجر يكونن جن at the center of God's will أبتتككلنيا فقاد أملاك أبتتككلنيا بوتهم كم زلوا أملاك كفلت أمتان تيجروا مسلوك إتا زليو لازنا برات بيتسي تيكونت اللهم ديهم تناوز أكون أبتهم دك أمزامر تزم صونا قريل جن هاي حجي كناوز كلو أنت هذا بيت زي كتاب أنا يقوليلو ما يفرحون تردي الله زناوت أزلو حلونا نايكسي أبيهريو زحقوس إمبر زرعد عينات أيكونن أتمن كتكات أكسي أبيهرسي زخفلو وزلهم واقع زتخدو وزلهم نجرسي you are right أبتتككليهم دلهم سألوتكم مالت سألوتو سي حقوسو سألوتهم حقوس أبيلوسي سغيلو مملاس دايكونس بزريو ولا شك دقبر نجر جيروس دحرايت أورا نجر جن زيايا منفس قدوس ملؤم تاتليهم زيايا نام فررهم رأي مسبلو يحواتي تاتليهم نجر اتاك أتصيلهم نتاميشن كجبرو ومتانسي مملأ ناي منفس قدوسيو تبعت ناي منفس قدوسيو ذليهم اتا تبعت تيا اتا تبعت زي زهب منفس مزيو مليو نسوقنا منفس قدوس سوري مسلمنو خا اتا تعكيبو ملا زلو سفرا تناوصت كلاتهم كا منفس قدوس ملو ريزالت قال املاك دما بتبعت سبو منفس قدوس مليو
ቃል እግዚአብሔር ድማ ብትብዓት ሰቢኹም መንፈስ ቅዱስ ምስ ምዝርጋሕ ወንጌል መንፈስ ቅዱስ ምስ ምድሃን እዩ ኣብ ግብረ ሐዋርያት ደሎ ኸቀልጠፈ ዘን ነጥብታት ክንውድእ እንመጣ ሳልሳይ ኣብ ስጢፋኖስን ፊልጶስን ዝኾነ ነገር እዩ ፍላይ ድማ ስጢፋኖስ ተቀዳማይ ንሪኦ ሳልሳይ ስጢፋኖስ እዞም ሸውዓተ ክምረጹ ከለው በመጀመሪያ ደረጃ መንፈስን ጥበብን ዝመልኦም ሰባት እዮም ተመሪጾም ዳህራይ ስጢፋኖስ ተንሲኡ ንፈሪሳውያን ወንጌል ሰበኸሎም ነገሩ ካብቲ ብጣዕሚ ኣብ መጽሓፍ ቅዱስ ካብ ዘለው ደስ ዝብሉ ስብከታት ሓደ ኣብ ብሉይ ኪዳን ብዘሎ እዩ በቃ ስጢፋኖስ ዳህሲሱ ኣምጺኡ ሰቢኹሎም ትትር ልቦም ካብ ቀደም ጀሚሩ ከም ዝነበረ ሕጁን ከምኡ ከም ዝኾኑ ምስ ነገሮም ተሓቂ እዚ ምስ ሰምኡ ይብለና ልቦም ነደደ ኣስናኖም ድማ ሃርቀሙሉ ይብለና ሕጂ ልቦም ነዲዶም ንእስጢፋኖስ ንምቕታል እምነ ኣልኢሎም ናቹራሊ ሰብ እምነ እንድሕር ኣልኢሉልካ ታ ሴንሲቲቭ ፓርት ርእሲ ስለ ዝኾነ ርእስኻ ይኸቐልጢፍካ ትሕስ እስጢፋኖስ ግን ከመይ አይገበረ እስጢፋኖስ ግን እንታይ ብለና መስለኩም መንፈስ መልኦሞ ናብ ሰማይ አንቃሪሩ ተመልከተ እጂ እቲ ዝመጽእ ዝነበረ መከራ እቲ ዝመጽእ ዝነበረ ነገርሲ ምንም ከም ዘይኮነ ዘጥፋሎም ዝነበረ ኃይል ዝህቦምሲ መንፈስ ቅዱስ ያብ እስጢፋኖስን እዚያ ሆይና መንፈስ ቅዱስ መልኦ ናብ ሰማይ አንቃሪሩ ተመልከተ አምላኽን ድማ ኢየሱስ ክርስቶስ ናብ ኣብ የማን አቦ ሆይኑ ድማ ረአዩ ብለና ራብአይ ድማ ፊልጶስና ንሪዮ ፊልጶስ ኣብ ምዕራፍ 8 ከመይ በመንፈስ ቅዱስ ተመሪሁ ካብ ሰማርያ ናብቲ ኢትዮጵያዊ ስሉብ ካብ ኢየሩሳሌም ናብ ጋዛ ትበሃል ዝገይድ ዝነበረ ናቡ ከመይ ከም ተመርሐ ይነግረና to be exact ካብ ሰማርያ ናብ መጀመሪያ ናብቲ ኢትዮጵያዊ ስሉብ ክኸይድ ከሎ ክኸይድ ነገሮ መልአኽ ተቃል ዝብሎ ማለት እዩ ኣብቲ ኢትዮጵያዊ ስሉብ ምስ በጽሐ ግና ናቡ ናብቲ ሰረገሉ ቅረብ ዝበሎ መንፈስ ምስክርነቱ ወዲኡ እቲ ኢትዮጵያዊ ስሉብ ድሒኑ ንሱና ተሐጎሰ ናብ ዓዱ ክምለስ ከሎ እቲ ሚሽን ምስ ወደአ ግን መንዚኡ ናብ አዛጦን ክረአ ዝገበሮ ግን መንፈስ ቅዱስ ስለዚህ መንፈስ ቅዱስ ኢና ሕጁን ንሪኦ ነቲ ኢትዮጵያዊ ስሉብ ከዳልዎ ነዚ ድማ ነፊልጶስ ድማ ናቡ ክመርሆ ከስብኾ ካብቲ አገልግሎት ምስ ወደኡን ክመልሶ ከሎ ሓሙሻይ እዚ ኣብ ዝሓለፈ ስለ ዝረአናያ ብዙሕ ኣይከዳኔ ሳኦል ጳውሎስ ክድሕን ከሎ ነሃናንያ እዚ ስመይ ዝስከም ሰብ ኢሉ ስሙ ዝስከም ሰብ ብዙሕ መከራ ዝጸግብ ኣብ ቅድሚ ነገስታት ደው ዝብል ሰብ ምዃኑ ነጊርዎ ኪድ ኣይትፍራህ ኢሉ ዳሕራይ ምስከደ ተዛህለፈ ጊዜ ኢለኩሜ ሳኦል ለመጀመሪያ ጊዜ ካብ ክርስቲያናት ዝሰምዓ ደስ ተብል ቃል ሃወይ ሳኦል ኢሉ እታ መንገድ ክትመጽእ ከለኻ ዝተራእየካ ጎይታ ክትርእን መንፈስ ቅዱስ ድማ ከመልአካን ለአኸኒ ኢሉ ከቀትሎ ይዝመጽእ ነይሩ ሕጂ ግን ኢየሱስ ምስ ነገሮ ሃወይ ኢሉ ተቀቢሉ ሃወይ ሳኦል ክትርኢ እዚ ስም ኢየሱስ ክርስቶስ ዝቅበል ዝስከም ኣብ ቅድሚ ነገስታት ደው ዝብል ብዙ መከራ ዝቅበል ሰብ ድማ መንፈስ ክመልኦ ስለ ዝነበሮ መንፈስ ክመልኦ መታን ነሃናንያ ኢሉ ይኹሉ ሻድሻይ ኣብ ኢየሩሳሌም ዘላ ማህበር ዛብ ኢየሩሳሌም ዘላ ማህበር ድማ ምዕራፍ 9 ቁጥር 31 ካብቲ ከቢድ መከራ ዝመከራ ዘብጽሐላ ዝነበረ ድማ ጎጎቲቱ ዝኣስሮም ዝነበረ ሳኦል ነይሩ ሱድሒኑ ሕጂ ረፍቲ ኮይኑሎም ቁርብ ብዘላ ኣብ ይሁዳን ኣብ ገሊላን ሰማርያን ዝነበረት ማህበር ይብለና ሰላም ኮነላ ይብልሞ እናተ ሐንጸት በፍርሃት እግዚአብሔር እናተ መላለሰት በመንፈስ ቅዱስ ድማ በመርዳእ መንፈስ ቅዱስ ድማ እና አብየት ከደት ይብል በእንግሊሽ እንታይ ዝብል መስለኩም they were multiplied መንፈስ ቅዱስ ነዛ ማህበር እና ሐነጻ multiplied እና ሆኑ እና በዝሁ የም ከዶም ኢየሱስ ክርስቶስ ጎይታዩ መንፈስ ቅዱስ ምሳና ስለዘሎ መብዛሕዩ ዝሆነልና ክብረና አምላኽና ይሁን
أبتقاهم نزلوا سبسكي كمو بلو لي منفس قدوس مسانا سلزلو إنا بزحنينا نغيد أين قدلني نابلو يسوس قويتاي شاباي دما بيتروسن كورنوليوسن أب قبر هوريات مراف أسرتن رخبو تاريخ نكورنوليوس منفس قدوس أداليو نبيتروس دما كابت كونفرت زونو كواتس ناب بيت كورنوليوس بتبعات كيدو وانجيل كنقر متان منفس قدوس أداليو مسيو دما سابيخو كسبك كلو دما سبكاتو كخي ودأ خلص أبيت كورنوليوس زنبرو سبات كلاتهم بمنفس قدوس تمليئو بتنبيتون كزاربو جمرو يبلنا دحراي أب يروساليم زنبرو حواريات أبيت عذاب أتيخا إلومسي كخصوو بيتروس سويهم بيتروس مسوم كزارب كله أرديوه إذا جبره منفس قدوس يو أنا كمان كمزن كوينة كابيوبي كماي كمز غدا نجيروهم أبت بيت تدمّا زغونا نجر تقال نسوغ نجر كله منفس قدوس كماي كمز ورده مس نجرهم هذا نجر ترديو الساتو من نقط أبوسي أبت ورد أبت فسس أبت خنزب لوا يكونن منفس قدوس ناب كله كفسس in fact رسي وامبر بيتروس بقلو اتانا يو إلاب قبر حواريات مراف كلت تدسبخاكو سقا عبزل أبسا كله يو تتسفى منفس قدوس كوردو منفس قدوس كفسلو رسي واقد تعرى إذا مسبلهم جن حنتي تزاربوا دست بلنك على الله which ننفسات نحدش تسبات تسأليني زوم حواريات انتي لهم مسلكم انباري لهم نعذاب دمايلهم نهيوت دغون نسحا كاب حابو بيلومسي نكزي أبيرا مسجنهم تايتاكا نهيوت دغون نسحا من يبوك زي أبير يا واتين من تينا نصلي من تينا خنصلي كريمنا حجون من تينا بزعبها نفسات كنصلي زقبانا متى نكزي أبيرا بكتمانا نهيوت دغون نسحا كفسس نابك زي أبير مملاس كخون متى كمودو يخون أبزا كتمازي أدو يفسس يسوس قويتايو شاموناي أم جمار ناي أنطوكيا بيت كريستيان أم جمارا مرافا سرتا هذا قربان توي تنكيفنا ينيرنا هيا لو كاباتاتهم جنا سب قبروسن سب قرنين نبرو زياتهم نابا أنطوكيا مسمتو وانجيل قويتانا يسوس كريستوس الناس بخو نتوم صرعويان نغروم يد እግዚአብሔር مساتاتهم نبرت ብዙ ዝቁጥሮም ሰብድማ አሚኖም ናብ ጎይታ ተመልኡ يد እግዚአብሔር مساتاتهم نبرت ብዙ ዝቁጥሮም ሰባት ድማ ናብ ጎይታ ተመልሱ እጂ يد እግዚአብሔር ናብ مساتاتهم نبرت ማለት እንታይ ማለት እዩ ኃይል እግዚአብሔር ምስኦም መንፈስ እግዚአብሔር ምስኦም ማለት እዩ እንበር ዝርአ ኻሊ ኢድ ገለ የለን መቼ ኢድ ዘመልክት ንሱ እዩ ስለዚህ ዞም ሰባት እዚኦም ናብ አንጾኪያ መጽኦም ከሰብኩ ኸለውስ መንፈስ ቅዱስ ይምሶም ዝነበረ ኃይል እግዚአብሔር ይምሶም ዝነበረ ስለዚህ ድማ ሪዛልቱ ድማ ብዙሃት ናብ ጎይታ ተመልሶም ታሻይ ጳውሎስን በርናባስን ክሕረዩን ክላአሁን ከለው መንፈስ ቅዱስ እዩ ከምታ አንተ ይዝበልኮ ክላአሁ ከለውን በመንፈስ ቅዱስ እዩ ንሳቶም ከምዚሎም بمنفس قدوس تلاقيهم ناب سلوكيا وردو كابو خاب مركب ناب قبرص كادو يبلنا بمن تلاقيهم بمنفس قدوس تلاقيهم بمنفس قدوس تماريصهم بمنفس قدوس تلاقيهم دما وانجيل الناس بخو كم زخدو ينغرنا اسراي دما بيروساليم ابتا قبر والا قبر حواريات مراف 10 5 هذا والا تخايدو سودما انتو يابزا زبلكم اب قبر حواريات اقداسي زغونت بيت كريستيان زبلكم انصوكيا اباب استفصمه غداي اب انصوكيا انت يغوينو كم زبلكم كاب احزاب كاب يهود وغن سلازغونوتم اب ازلو امنتي ወንጌል ለመጀመሪያ ጊዜው ና በአሕዛብ ተሰቢኹን አብ አሕዛብ ሲ مساتاتهم ሃቢሮም አብ ሓደ ስፍራ ዘገልግሉ ዘሎ ስለዚህ እንታይ ኮይኖም እቶም አይሁዳውያን ከገብሩዎም ደልዮም ካብ ግሪክ ካብ ገለ ካብ ሮማ ካብ ካለ ዝመጹ ሰባሲ ቶም ቀዳሞት ክርስቲያናት ኩላቶም
አይሁዳውያን እዮም ኩላቶም ዝተገርዝሩ እዮም ኩላቶም ስርዓት አይሁድ ዝፈጸሙ እዮም ስለዚህ ነዚኦም ድማስ ሰርከምሳይስ ገገብሩዎም ይገዝሩዎም ትሁሉ ስርዓታት ከፈጽዎም ሲደለም ገሊዮም ድማ በአል ጳውሎስ በርናባስ ድማ ነው ክርስቶስ ኢና ነግሮ ህይወትዮም ዘቀበሉ እንበር አይሁዳዊ አይኮንና ንገብሮም ክብሉ ከለው አማእኸሎም ክርክር ኮይ እጂ አማእኸሎም ብዝተጀመረ ክርክር እምባርሲ አብ ኢየሩሳሌም ከድና በአል ጴጥሮስ በአል ያዕቆብ ቶም ሐዋርያት ይፍረዱና ምስኦም ንዘራረብ ኢሎም ናብ ኢየሩሳሌም መጽዮም ግደስ ትብለኒ አብ እግረ መንገድ ደይ ገጣቅሳ ናብ ኢየሩሳሌም ከኸዱ ከለው እንታይ ዝብል ቃል ትረኽቡ ይኹም መስለኩ እና ኸዱን ከለው ናብ ኢየሩሳሌም ይኸዱዮም ዘሎ ካብ አንጾኪያ እግረ መንገዶም ከዱ ከለው እንታይ ገብሩ ነይሮም መስለኩ ወንጌል ይሰው ጉዳይ ያለውም እኮ ዘፈላልዮም ሽግር አለውም እኮ አብትኮ ከፈርዱዎም ይኸዱዮም ዘሎ ግን ሚሽኖም አይደርበዩን እሳታ ጉዳይቲ አብት ተፈታህ ሽግር የለን ከንከይድ ከለና ግን ሰኢልና ተቋሪና ይንኸይድኒና ወንጌልና ሰበኽና ኢና ንኸይድ ኢየሱስ ጎይታዩ ዝምርዳ እዚ በኢየሱስ ስም ይምጻአልና ክንደይ ሰቢው በገለ ነገር ተተቋሪውስ ተልኹ አገልግሎቱ ናቱ ጉዳይ ገለ ኩሉ ድርቢ አቢሉ ድኸይድ ታ ጉዳይ አብታ ጉዳይ ዝፍታህላ ቦታ ክትፍታህ ተልኹ ጋ ግን አይትድርብኒኻ ነገር ጋ ግን አይትድርብኒኻ ገለ ነገር አሎ ማለት ሲ ኩሉ ነገር ካስ በቃ ብትን ተብሎ ትዝርግሖ አይኮነን ኩሉ ነገር ካስ ፋህ ተብሎ አይኮንካን ተልኹስ كل جزء كفتسامي زلوا يسوع كريستوس قويتاي كيدوم ناب يروساليم مسمصو توم اب يروساليم زنبرو دما نكل جزء زخونا يونجل فتاهم يبوم نكل جزء زخو ناب احزاب ناخدو كسبكو متانيا تا بيت كريستيان ليخاتهم منفس قدوس هريوم ስለዚህ አብዘዝ ዘገዱ ወዘበለ ሁሉ ሓደ ነገር ከቀውም ነይርዎ እዚ ዝቆመ ድማ ሐዋርያት ክዛረቡ ከለው እዚ አይደል ይደለሁ አቀሚጦም ከምዚሎም በዘይት ተገበአ ማለት ይሎም ንጣዖታት ካብ ተሰወአ ደምን ካብ ህኑቅን ዝሙትን ዳአ ክትክልከሉምበር ገለ ሐለፋ ጾር እኳ ከይንጽነኩም ንመንፈስ ቅዱስን ናአናን ተራይናሞ ርእስኻትኩም ካብ ዝሓንቲ ካብ ዝንተ ሓለኹም ጽቡቅ ክትረኽቡ ይኹም ተሓን ድማ ኩኑ ኢሎም ንመንፈስ ቅዱስ ዝተራይና ኢሎምሲ ንሁሉ ጊዜ ዝኸውን ፍታህ አምጽ ይሁን አብ ግብረ ሐዋርያት ባይዘዌ 4 ጊዜው ወዓላታት ገሮም ወይ ድማ خمس ተአከቡ ታ አንቶይ ዝበልና ተቀስናዮን ምዕራፍ 6 ሓንቱ አላያኮ ቶም ጽራውያን ኮምፕሌን ምስገበራ ቶም ሐዋርያት ተአኪቦም ሓደ ፍታህ ማምጽዮ ኩልና አብ ግብረ ሐዋርያት ደነበራ ዋላ ወይን ወንጌል ድጠቅሚ ወይ ድማ ነት ወንጌል ሲ ሶሉሽን ዘምጽ ዝህብ ነገር እዩ ዝተገብረ ዘበለ ሁሉ አሰርተ ሓደ ተወዳኹ ጳውሎስ በመንፈስ ቅዱስ ተመሪሁ ናብ መቄዶንያ ከምዝ ሐለፈ ድማ ንረክባብ ግብረ ሐዋርያት 16 ጳውሎስ በመንፈስ ቅዱስ ተላኢኾም ካብ አንጾኪያ ግብረ ሐዋርያት ምዕራፍ 13 ምስከዱ ብድህሪው አምንም ሞታ ይትረኽቡን ይኹም መንፈስ ቅዱስ ናብዝ መሪህዎ ናብዝ ወሲድዎ ገለዝብ ሃንሳ ተመሪሁ ከይዱሎ ንመጀመሪያ ጊዜ ትረኽቡ ግን አብ ግብረ ሐዋርያት 16 እዛ አብ ግብረ ሐዋርያት 16 ተፈጸመ ድማ ክሳብ አብ ግብረ ሐዋርያት ምዕራፍ 16 ወንጌል አብ ኤሽያም ዝሰብኩ ነይሮ መቄዶንያ ናይ ሰሜን ግሪክ አውራጃያ በአል ፊሊጲ ገለዝ ርከቡዋ ንመጀመሪያ ጊዜ ካብ ኤዥያ ናብ አውሮፓ ወንጌል ድሰገረ አብ ምዕራፍ 16 እዩ እዚ ምስግጋር ክኸውን ከሎ ጳውሎስ እና ሰበኹ ኸዱ ከለው አብ ሓደ ቦታ ግና ምዕራፍ 16 ቁጥር 6 ይነግረና መንፈስ ከልከሎ አብስያነ ተቃል ከይነግሩ መንፈስ ቅዱስ ምስከልከሎ በሀገር ፍርጊያን ገላትያን ሐለፉ ሚስያ ምስበጽሁ ናብ ቢታንያ ከኸዱ ፈተኑ መንፈስ ኢየሱስ ግና አይፈቀደሎም ዳራይ ግን ሓደ ሰባይ ሪዩ ብራይ መቄዶናዊ ሰባይ ናአርድ አናድብል ስለዚህ ተረዲው ጳውሎስ ናብ መቄዶንያ ሰጊሩ እግረ መንገደይ ግን አብዛ ከመልእክተ ይወጻዩ ሓደ ነገርና አይ ዝረኸብኩን ዝተማሃርኩ በአድ ጎይታ እንታይ እንዳበልካብ ኩሉ ቦታ ክሳይ ትገብርኒኻ ዝተገልጸ ፍቃዱና ገበርካ ክትከይድ ከለኻ መንፈስ ቅዱስ ድማ አቡዩና መርሐካ ወስደክ
ምንም ከይገበርካስ ኮፍ ይልካ ከይተንቀሳቀስካ መንፈስ ቅዱስ ንአምራሃን ንገላ ይባሃልን እዩ ዝተገልጸ ፍቃዱ ዝርዳዕካ ነገር ግበሮ መንፈስ ቅዱስ ድማ አቡና መርሐካ ናብ ትክትከዶ ዝግባአካ ነገር ሲ እናወሰደ ናብ ፍጻሜ ከይብጽሐካ ኢየሱስ ክርስቶስ ጎይታ እዩ ዞም ሰባት እዚኦም ባርና በአውሮፓ በመንፈስ ቅዱስ ምሪት ሰጊሮም ነጥፈይ ግን አይትረሱ ግብረ ሐዋርያት ሙሉና ንድህሶ ዘለና መንፈስ ቅዱስ ከመይ ምስ ወንጌል ምዝርጋህ ከም ዝተሐዚና ንሪ ናይ መወዳእታ ኣብ ግብረ ሐዋርያት ምዕራፍ 28 ጳውሎስ አብሮም ምስ በጽሐ ነው ይግዚያት ክልተ ዓመት ደአከላው ተቀሚጡ በፍላይ ድማ ነቶም አይሁድ ብዙ ተዘራሪቡ ምስኦ እና ብዙ ነገራት ነጊሩዎም ካብ በቃል አምላክ ተዘራሪቦም አረዲዎም ከበቀሲ ገሊኦም ነተተነግረ አመኑ ገሊኦም ገና አበዩ ወይ ምስ አበዩ ሓደ ምስተው አረኺቡ ሓደ ምርዳ አረኺቡ እንታይ ኢሉ መስለኩ ሐቁ መንፈስ ቅዱስ ኢሉ ብዛዕባኻትኩም ኢሳይያስ ዝተዛረቦ ሐቂ ኢሉ መንፈስ በነብዩ ኢሳይያስ ነቦታትኩም ጽቡቅ ተዛረቦም ከምዚሉ ናብዚ ህዝቢ ኪድሞ ንገሮ በዛኖም ከይሰሙ በእንቶም ከይሪዩ አዛኖም አጽመሙ እንቶም አመቱ በልቦም ከይስተውሉ ከይመለሱን አነውን ከይህወምሲ ልብዝ ህዝቢ ረጉዲዩ ምስማአሲት ሰሙ ከቶ አይተስተውሉን ምርአይት ሪዩ ከቶ አይተጠምቱን ይኹም ዝበሎሲ ሐቆዩ በማይሉ መንፈስ ቅዱስ ታቂሱሎም ኢሳይያስ ከተቀለላ ታይና ንርኢ አብ ግብረ ሐዋርያት ናይ ሰባት ናይ ቶም አገልገልት ታሪክ ናይ ሐዋርያት ታሪክ ተጻይፉልናሎ ዝገበርዎ ነገር ከነግረና ከሎ ግን ግብረ ሐዋርያት ብዛዕባ ወንጌል ዝገበርዎ ነገር በዋናነት ዝነግረና ታሪክ ናይ ቤተ ክርስቲያን ይነግረናሎ ከነግረና ከሎ ግን እታ ማህበር ከመይ እግዚአብሔር ንምዝርጋህ ወንጌል ከም ተጠቀመላ ይዝነግረና በዚህ ክውድ አንተ ወይለኩም ነረ ሐዋርያት ዘለዎም ሓደ ነገር ተረዲኦም አለው እቲ ዘለዎም ድማ ዓለም ከም ዘልያ ድማ ተረዲኦም አለው መንፈስ ቅዱስ ናብ ለነፍስ ወከፍና መጽይሎ መንፈስ ቅዱስ አለና ሐቄደ መንፈስ ቅዱስ እንደህራለና አንተ ሆይኑ መንፈስ ቅዱስ ዝመጸሉ ምክንያት ሓደ መታን ወንጌል ንኻሎት ክንነግር ወይታና ኢየሱስ ክርስቶስ ከምዚሉ ተቀቢኤሉ መንፈስ እግዚአብሔር ከአብ ለለዩ ይሉ መንፈስ እግዚአብሔር አብ ለለዩ ተቀቢኤ ዝበለሉ ምክንያት ግን ሐሙሽተ ነገራት ነጊሩና እትቅባአት ንምንታይ ንድኻታት ከበስሮም መታ እትቅባአት እትመንፈስ ንምንታይ ያብለልዩሎ ንምሩኻት ከመልስ መታ ንእውራት ምርአይ ከኸውን መታ ንግፉአት ሙጻ ሐራክ ሰብኽ መታ ሕረይቲ አመት እግዚአብሔር ከእውጅ መታ ቅባአት እግዚአብሔር አብ ህይወትኩም አለዶ ይህዋቴ መንፈስ እግዚአብሔር አብለልየኹም አለዶ መንፈስ እግዚአብሔር ዘለሉ ዋነኛ ምክንያትም በአርሲ the main reason ሱጥራዬ በልኩን ግን the main reason ዋነኛ purpose እዩ ወንጌል ከነግር መታ እትቅባአት እትመንፈስ ከም ዘሎና ድማ አባና ከም ዘሎ ማአስዩ ዝፍለጥ ተልኩምኒ አብት እዩ አብት ስራሕ ክንአቱ ከለና ክንንቀሳቀስ ከለና ሲምሶን ኮፊሉ ከሎ አይኮነን ኃይል እግዚአብሔር አብለልዩ ዝመጽ ዝነበረ ሲምሶን ገለ ነገር ከገብር ከሎ እንታይ ብለኩም መስለኩም መንፈስ እግዚአብሔር ከአ ወረዶ እጅና አይና አኻትኩምን መቼም ማዕጾ ተሰኪምካ ወይ ገለ ናይ አድጊ ክሳይ ሂዝካ ገለስ አይኮነንቲ ፐርፐዝና ወንጌል መንጋሪው ፐርፐዝና እዚ ተልእኾዚ ምፍጻሚው እዚ ክንገብር ከለና መንፈስ እግዚአብሔር ክንሪዮ ይናሹ ቅባአት እግዚአብሔር ሹኢና ክንሪዮ ኢየሱስ ክርስቶስ ጎይታይ ሐዋርያት ዘለዎም ተረዲዮ እቲ ዘለዎም ድማ ዓለም ከም ዘልያ ፈሊጡ ጴጥሮስ እንታይሉ መስለኩ ዘሎንስ ክበካይሉ እቲ ዘሎና ክንህበካይሉ መጀመሪያ ነገር
ክትህብ ክህልወካ ኣሎ ዘይብሉ አይህብን ዘለዎ ይዝህብ ነገር ግን ዘሕዝን ነገሩ እንታይ መስለኩም ዘለዎ ሁሉ ድማ አይህብን ረዳእኩም ክትህብ ክህልወካ ኣሎ ዘለዎ ይዝህብ ዘለዎ ሁሉ ግን አይህብን ጥሙ ያለ ከለወስ ደይህ بمنفساوي زربا دما نحنا كمو غينخون كلو الناس زين هب كينخو علونا يسوس يا هواتي علونا سم يسوس علونا زوانجيل علونا زمنفس علونا نعلم سي فتح دغونا نجر كابسي اول زدهن كابس المات زوت نجر يسوس زبحال سي علونا the question again كن هو دينا بحيل منفس قدوسنا عيننا أخذكمن نعلم زليا أبانا زلو يسوس مهاب كخون الله ويتا يسوس يبارككم كابزل لكم وتنسوا أمه تسألي ناخن ودك زي أبير يبارككم هاليلويا هاليلويا اسكي داونا نزرقهم وهسا نقويتا نخبرو نمسكن نو እግዚአብሔር ይባረክ هاليلويا نمسكن نو اسكي كبار غوي نيولاغي كبار غوي اسكي بارغو ويداوكم يزرقا كبارغوي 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 نيسوسي كبارغوي يسوس
አንድ ሆነው ሰብ የዳው ዘርጊ ሆነ ዝጎይታ ሲባረክ ሃሌሉያ ሃሌሉያ እግዚአብሔር ይባረክ እስከዳውና አብልብና አምቢርና ሞዳታ ጊዜ እንጸልይና እግዚአብሔር ይባረክ ልብ ነፍስ ወከፍና በኢየሱስ ክርስቶስ ስም ሃሌሉያ ብናይ ወንጌል ጉዳይ ከተሐዝመታን እስኪ ንጸልይ እግዚአብሔር ይባረክ ታሪክና ንሱኽ ኸውን መታን ብዛምድር እዚኣ በኢየሱስ ክርስቶስ ስም ሃሌሉያ نبزوحات نمدهان مغنيات كجبرنا متان هاللويا بإيسوس كريستوس سم هاللويا استقبلنا يو يسوس استقبلنا يو أنجيل نخلوت كنهب كنكل بإيسوس كريستوس منفس قدوس كردنا منفس قدوس كدقفنا هاللويا نفس وكفنا نجاز أرسناس كنسألك زي أبي ربارك هاللويا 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 مفراي يغنلنا مبزح يغنلنا ملتبلايد بيسوس كريستوس سم هاللويا منفس قدوس بهيوة أحواتين بيسوس سم هلف منفس قدوس هاللويا من እግዚአብሔር ይባረክ ሃሌሉያ ሁላትና እንዳጸለና خلنا ናልባት ለሞዳታ ጊዜ ጻውኤል ከቀርበ ቀድመ መደብና መጻውና ንጎይታ ንክርስቶስ ኢየሱስ ክትስቡ ህይወትኩም ክትቡ ናቡቅ ትመጹ በእምነት በንስሐ ከመለስ ህይወተይ ክህቦ ይደልይ ዝብል ሰብ ምናልባት አማኸልና እንተሎ እግዚአብሔር ይመስገን እድል ከበኩም ደልይ ካሎት ኩላትና እንዳጸለና خلنا እግዚአብሔር ይባረክ ከመ አይነት ሰባት እንተለኹም በጸሎት ክንድግፈኩም መታን የዳውኩም አሪኡን እግዚአብሔር ይባረክ ሃሌሉያ ትሉዶ ነበር ነገር የብሉን እግዚአብሔር ይመስገን እግዚአብሔር አምላክና ናቦናን በጎይታ በክርስቶስ ኢየሱስ ስም ደግምና ነመስግነካሉና ምህረትካ በዚሁልና ጸጋኻ በዚሁልና ወጎይታ በህይወት አሎና ጎይታ ካብሃሊፉ ድማ ንአኻ ነመስግን ከነኽብር አቤትካ አኪብካና አሎኻ
سمكا نزل ألم بروخ يخون ويتا سلازنا زبرنا جزي غلنا مسجنكا كنملخكا خنخبركا سأجان مهرة سلاز بزحك على الناس مكا يبارخ قالكا قبل بنفس وكفنا بمنفس قدوسكا بيسوس سم يتحاتم 33 سامي تدما بيسوس سم يفرى بلالخو ويتا قالكا تقا تمليو أبيوت نفس وكفنا እግዚአብሔር أبوي بنا إشتا منفس سلاز دقفنا نمعزازو እግዚአብሔር أبوي قالكا نمفتامو እግዚአብሔር أبوي كل بس لنركب سمكا يبارخ ويتان لب نفس وكفنا سلتنقسقسو يمسكنك كاللهو بزغنيات زي እግዚአብሔር أبوي كنصلي ወንጌል كننقر እግዚአብሔር أبوي سلتنقحنا سمكا يبارخ እግዚአብሔር أملاخ يبارككم ጸጉ يبزحلكم سلامو دما يهابكم ገጹ يبرحلكم أبتغدو زبل كل موجس እግዚአብሔር كبر እግዚአብሔር يقدملكم دقيتات صلاتكم بيسوع ክርስቶስ ስም ረሱ ናትኩም ዝኾነ ዘበለ ሁሉ በአምላኽ ደተሐለወን ደተባረኸን ይሁን ሰሙንኩም በኢየሱስ ክርስቶስ ስም ይባረኽ ብርሃንኩም መመሊሱ ይድመቅ ወይታ ኢየሱስ ይባርኩም በሰላም ኪዱ ታወረቀታ ይትረሱዋ አማን አብት ድህሪታ ወይታ ይባርኩ